ፕሬዚደንት ታደሰ ወረደ ዝምልከት ካብ ከተማ መቐለ ሓዱሽ ሓበሬታ ተሰሚዑ ኣሎ። ጀነራል ታደሰ ወረደ ዕድመ ስልጣኑ ከብቅዕ ውሑዳት መዓልታት ተሪፈንኦ ከም ዘለዋ ዝፍለጥ ኮይኑ፣ ሕዚ ካብ ስልጣኑ ተኣልዩ ንዕኡ ዝትክእ ድማ ካብ ህወሓት ከም ዝተመዘዘ ተሰሚዑ ኣሎ። እቶም ፍልፍላት ሓበሬታ ጉዳይ ምእላይ ጀነራል ታደሰ ወረደ ካብ ስልጣን ምስ ቀንዲ መራሕቲ ሰራዊት ካብ ኮር ንላዕሊ ስምምዕነት ዝተበፅሐሉ ጉዳይ ምዃኑ እዮም ሓቢሮም ዘሎ። በዚ ድማ ንጀነራል ታደሰ ወረደ ዝትክእ ሰብ ምክትል ኣቦ ወንበር ህወሓት ኣቶ ኣማኑኤል ኣሰፋ ምዃኑ ኣመልኪቶም ኣለዉ። እቶም ሓደሽቲ ምዕባለታት እዚ ሓበሬታ እዚ ብወግዓዊ ፍልፍላት ሓበሬታ ዝተረጋገፀ ኣይኮነን። እንተኾነ ግና ኣቐዲሞም ብመሰረት ንትግራይ ሆራይዘን ዝበፅሕዋ ዝነበሩ ሓበሬታታትን ዝዘርግሐቶም ትንታነታት እቶም ሓበሬታታትን ግን ፕሬዚደንት ግዝያዊ ምምሕዳር ጀነራል ታደሰ ወረደ ብህወሓት ካብ ስልጣኑ ካብ ዝእለ ኣዋርሕ ከም ዝተቖፀረ እዮም። እቲ ፕሬዚደንት ኣብ ማሕበራውን ቁጠባውን ጥራሕ ዝምልከቱ ጉዳያት ከድህብ መራሒ ህወሓት ዶክተር ደብረፅዮን ገብረ ሚካኤል ድማ ከም ፕሬዚደንት ትግራይ ኮይኑ ግን ድማ ንፖለቲካዊ ወተሃደራውን ፀጥታውን ጉዳያት ትግራይ ምስቶም ኣባላት ወተሃደራዊ ኮማንድ ኮይኑ ክመርሕ ከም ዘሎም ቅድሚ ኣዋርሕ ተዓፅዩ ዝቐነየ ሰነድ እዩ ምንጭታት ትግራይ ሆራይዘን ዝኾኑ ተንተንቲ ከም ዝብልዎ። ኣብ ውሽጢ ህወሓት ንፕሬዚደንት ግዝያዊ ምምሕዳር ጀነራል ታደሰ ወረደን ንሕንሕ ስልጣን ምልከታ ኣረዳድኣ ኩነታትን ኣፈላላይ ከም ዝፀንሐ ዘመልክቱ እቶም ትንታነታትና ምስ መንግስቲ ፌደራል ዝተፈጠረ ወጥሪ ስዒቡ ናብ ምእላይ እቲ ፕሬዚደንት ዝብል ደረጃ ማዕቢሉ እዩ ቀንዩ። ኣብ ዝሓለፈ ወርሒ ለካቲት ኣብ በዓል ዓወት ኲናት ዓድዋ ፕሬዚደንት ታደሰ ወረደ ዘይተረኸበ ኮይኑ ካብ መንግስቲ ፌደራል እውን ዝተለኣኸ ልኡኽ ኣይነበረን እዩ። መራሒ ህወሓትን ፕሬዚደንት ወተሃደራዊ ኮማንድን ዝኾነ ዶክተር ደብረፅዮን ገብረ ሚካኤል ግን ኣብቲ ክብረ በዓል ተረኺቡ መደረ ኣስሚዑ ንመንግስቲ ፌደራል ድማ ተረርቲ ክስታት ኣስሚዑ እዩ። እዚ ድማ እቲ ዝተፈጠረ ውሽጣዊ ወጥርን ንሕንሕ ስልጣን ምስ ፕሬዚደንት ግዝያዊ ምምሕዳር ከምኡውን ምስ መንግስቲ ፌደራል ዝነበሮም ርክብ ድማ ከም ዝተበተኸ ዘርኢ ኮይኑ ሓሊፉ እዩ። ኣብዚ ርእሰ ጉዳይ ሓበሬታትን ምዕባለታትን ኣተኣኻኺብና ብዝርዝር ክነቕርበልኩም ኢና። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ጉዳይ ዞባዊ ጸጥታ ዝምልከት ምስ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ተዘራሪቡ። ሚኒስትር ጉዳያት ወጻኢ ኣሜሪካ ማርኮ ሩቢዮ ትማሊ ረቡዕ ምስ ቀዳማይ ሚኒስትር ኣብይ ኣሕመድ ብቴሌፎን ከም ዝተዘራረበ ሚኒስትር ጉዳያት ወጻኢ ኣሜሪካ ኣፍሊጡ ኣሎ። ብመሰረት እቲ መግለጺ ክልቲኦም ወገናት ኣብ ዞባዊ ምርግጋዕ፣ ምትሕብባር ጸረ ሽበራ፣ ቁጠባዊ ምዕባለን ከምኡውን ኣብ ቀርኒ ኣፍሪቃ ዘለዉ ጸጥታዊ ኩነታት ዘለዎም ሓበራዊ ተወፋይነት ተዘራሪቦም ኣለዉ ኢሉ። ብመሰረት ተመሳሳሊ መግለጺ ምክትል ኣፈኛ ሚኒስትር ጉዳያት ወጻኢ ቶሚ ፒጎት እቲ ጻውዒት ቴሌፎን ብቐንዱ ኣብ ዞባዊ ቀዳምነታት ኣብ መንጎ ኣሜሪካን ኢትዮጵያን ብፍላይ ድማ ኣብ ምድንፋዕ ሰላምን ምርግጋዕን ቀርኒ ኣፍሪቃ ዘተኮረ እዩ። ይኹን እምበር እቲ መግለጺ ብዛዕባ ዝተለዓሉ ሕቶታት ይኹን ኣብቲ ዝርርብ ዝተበጽሐ ስምምዓት ዝርዝር ሓበሬታ ኣይሃበን እዩ። ክልቲኦም መራሕቲ እዚ ዳግማይ ዝርርብ ድሕሪቲ ኣቐዲሞም ኣብ ታሕሳስ 2018 ብዛዕባ ዞባዊ ምትሕግጋዝ ጸጥታ ዝገበርዎ ዝርርብ ዝቐጸለ እዩ። ሩቢዮ ምስ ቀዳማይ ሚኒስትር ኣብይ ኣብ ዝገበሮ ርክብ ብዛዕባ ውሽጣዊ ጉዳያት ኢትዮጵያ ዘይልሙድ ምጥቃስ ንመግለጺ ሚኒስትር ጉዳያት ወጻኢ ብምጥቃስ ብ4 ታሕሳስ 2018 ተገሊጹ ነይሩ። እዚ ሕዚ ዝወጸ መግለጺ እውን ካብ ዞባዊ ጉዳያት ጸጥታ ወጻኢ ብዛዕባ ውሽጣዊ ጉዳያት እታ ሃገር ዝጠቐሶ ነገር የለን እዩ። እዚ ናይ ቴሌፎን ጻውዒት ድማ ሓዱሽ ዝተመዘዘ ኣዛዚ ኮማንድ ኣፍሪቃ ኣሜሪካ ዳግ ኣንደርሰን ኣብ ኢትዮጵያ፣ ሶማሊላንድን ፑንትላንድን ዑደት ድሕሪ ምግባር እዩ። ጉዕዞ ኣፍሪቆም ከም ዳዕሽን ኣልሸባብን ዝኣመሰሉ ኣኽረርቲ ጉጅለታት ጸቕጢ ንምግባርን ዞባዊ ምትሕብባር ጸጥታ ንምሕያልን ዝዓለመ ምንባሩ ተገሊጹ እዩ። እቲ ዑደት ዋሽንግተን ቀጻሊ ትኹረት ኣብ ምትሕብባር ጸረ ሽበራን ሰፊሕ ዞባዊ ምርግጋዕን ኣብ ቀርኒ ኣፍሪቃ ዘንጸባርቕ እዩ። እዚ ዜና ክሳብ ዝዋደድ ካብ ቤት ጽሕፈት ቀዳማይ ሚኒስትር ኢትዮጵያ ብዛዕባ እቲ ምስ ሚኒስትር ጉዳያት ወጻኢ ኣሜሪካ ዝተገበረ ቴሌፎናዊ ዝርርብ ዝተዋሃበ መብርሂ የለን። ብመሰረት ተንተንቲ ፖለቲካ፣ እዚ ኣብ መንጎ ሚኒስትር ጉዳያት ወጻኢ ኣሜሪካን ቀዳማይ ሚኒስትር ኢትዮጵያን ዝተኻየደ ናይ ቴሌፎን ዝርርብ ኣብ ቀርኒ ኣፍሪቃ ኣብ ኣዝዩ ዝተሓላለኸን ወጥሪ ዝመልኦን ናይ ዳይናሚክስ እዋን ዝተፈጸመ ብምዃኑ ቀሊል ዲፕሎማስያዊ ምልውዋጥ ኣይኮነን እዩ። ማርኮ ሩቢዮን መንግስቲ ኣሜሪካን ዞባዊ ምርግጋዕን ምትሕብባር ጸረ ሽበራን ዝብሉ ቁልፊ ቃላት ክጥቀሙ እንከሎም፣ ንኢትዮጵያ ኣብ ዞባ መተካእታ ዘይብሉ ዓንዲ ጸጥታ ምዃና ኣፍልጦ ከም ዘሎም ብንጹር ዘርኢ እዩ። ብፍላይ ኣብ ሶማልያ ስግኣት ኣልሸባብን ኣብ ቀይሕ ባሕሪ ዘሎ ስግኣት ጸጥታ እናወሰኸ ኣብ ዝኸደሉ ዘሎ እዋን፣ ዋሽንግተን ንኣዲስ ኣበባ ምስኣ እምንቲ መሻርክቲ ክትገብራ ኮይና ክትቕጽል ከም ትደሊ ዘመልክት እዩ። ይኹን እምበር፣ እቲ ድሕሪ እዚ ሓጺር መግለጺ ዘሎ ቃና ካልእ ዝዓሙቕ መልእኽቲ ዝሓዘ እዩ። ኣሜሪካ ዞባዊ ምርግጋዕ ክትብል እንከላ፣ ኢትዮጵያ ምስ ጎረባብቲ ሃገራት ዘለዋ ዝምድና፣ ብፍላይ ድማ ስምምዕነት ምስ ሶማሊላንድ ስዒቡ ምስ ሶማልያ ዝፈጠሮ ወጥርን ከምኡውን ምስ ኤርትራ ዘለዋ ተኣፋፊ ወጥሪ ብዲፕሎማስያዊ ኣገባብ ክትፈትሖን ናብ ከቢድ ግጭት ከይትሰጋገርን ትላቦ ከም ዘላ እውን ዘመልክት ይብሉ እቶም ተንተንቲ። ብምቕጻል፣ ቁጠባዊ ምዕባለ ኢትዮጵያ ምስ ኣህጉራዊ ትካል ገንዘብ IMF፣ ባንኪ ዓለምን ንኢኮኖሚያዊ ጽገናታት ንምድጋፍ ክፉት ክትኸውን ከም እትኽእልን ከምኡውን ኣብ መጻኢ ዕድላት ንግዲ ንምምላስን ክፉት ክትኸውን ከም እትኽእል ዘመልክት ምዃኑ እኳ እንተገለጹ፣ ዲፕሎማሰኛት ዋሽንግተን እውን እዚ ቁጠባዊ ምትሕባር ብቐጥታ ምስ ውሽጣዊ ሰላምን ዞባዊ ምርግጋዕን ዝተኣሳሰር ምዃኑ ብተዘዋዋሪ መንገዲ የነጽሩ እዮም ዘለዉ። እዚ ብላዕለዎት ሰበስልጣን ዋሽንግተን ኣራት ኪሎን ዝግበሩ ርክባት ኣሜሪካ ንኢትዮጵያ ከም ዓባይ ስትራቴጂካዊት መሻርክቲ ገይራ ትሪኣ ምዃና ዘርኢ እኳ እንተኾነ፣ እዚ ሽርክነት ግን ካብ ኲናት ምውጋድን ውሽጣውን ዞባውን ሰላም ካብ ምርግጋጽ ዝተመስረተ ምዃኑ እዮም እምነቶም ዝገልጹ። ብኻልእ መነጽር ድማ ጻውዒት ቴሌፎን ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ፣ ዋሽንግተን ኣብ ኲናት ሱዳን ኣብ ልዕሊ የሕዋት ኢስላማውያን ደገፍቲ መንግስቲ ኣልቡርሃን ብዕሊ ንኢራን ዘለዎም ደገፍ ዝገለጹ ጉጅለ SMBን ንኢስላማዊ ምንቅስቓስ ሱዳን SIM ዕጡቕ ክንፉ ብርጌድ ኣልባራ ቢን ማሊክ BBMB ስጉምቲ ድሕሪ ምውሳዳ ድሕሪ ክልተ መዓልታት ስዒቡ ዝወጸ እዩ። እዚ ድማ መሻርክቲ መንግስቲ ኢትዮጵያን ሕቡራት ዓረብ ኤሚሬትስን ዝኾነ RSF ንስጉምቲ ዋሽንግተን ዓብዪ ዓወት ኢሉ መግለጺ ምውጽኡን፣ ጀነራል ኣልቡርሃን ድማ ኣሜሪካ ንRSF እውን ኣብ መዝገብ ሽብርተኝነት ክተመዝግቦ ኣለዋ ኢሉ ምሕጽንታ ኣቕሪቡ እዩ። ፍሉይ ልኡኽ ኣሜሪካ ኣብ ጉዳያት ኣፍሪቃን ዓረብን ማሳድ ቡለስ እውን ኣብ ኤክስ፣ ኢስላማዊ ሓለዋ ሰውራ ኢራን ምስ ብርጌድ ኣልባራ ቢን ማሊክ ኣብ ልዕሊ ሲቪላት ንዝፍጽሞ ዘስካሕክሕ ግህሰት ተሓታቲ ዝኾነ ጉጅለ ኢስላማውያን ኣሕዋት ሱዳን ዝተኣሰሩ ዕጡቓት ከም ዘሰልጠኖም እዩ ከሲሱ። እዚ ተግባራት እዚ ድማ ብሓባር ነቲ ስርዓት ኢራን ኣብ መላእ ማእኸላይ ምብራቕን ኪንኡን ዝግበሩ ዘሎ ደም ምፍሳሳት ንምቕጻል ዝገብሮ ዘሎ ጻዕሪ ንምግታእ ዋሽንግተን ተወፋይነት ከም ዘለዋ ዘጉልህ እዩ ክብል እዩ ገሊጹ። ምምሕዳር ትራምፕ ምስ እስራኤል፣ ዩናይትድ ዓረብ ኤሚሬትስ፣ ኢትዮጵያ ኣብዚ መስመር እውን RSF ከም ዘሎ ዝፍለጥ ኮይኑ፣ ብኣንጻር ድማ ኢራን፣ ሱዳን ማለት እውን ሰራዊት ሱዳን፣ ኤርትራን ዘለዋሉ ሓይልታት ዘሰለፈ እዩ። እዚ ድማ ብኣሜሪካ ዒላማ ዝተገብረ ኮይኑ ኣሎ። እሞ እዚ ምዕባለ ስጉምቲ ኣሜሪካ ኣንጻር ሰራዊት ሱዳን ዝሕግዙ ኢስላማውያን ጉጅለታት ብመንጽር መራሕቲ ህወሓት ተጻሚዶምዎም ዘለዉ ሓይልታት ጀነራል ኣልቡርሃን ሱዳንን መንግስቲ ኢሳያስ ኣፈወርቂ ኤርትራን ንትግራይ ዝህልዎ ጽልዋ ቀሊል ኣይኸውንን እዩ። ኣብ ትግራይ ዘሕዝን ዝገብሮ ግን ኣሜሪካ ንኣብይ ኣሕመድ ኣፈራሪሓቶ ወዘተም ዝብሉ ስሑታት ገምጋማት ተደዓዒሶም ህዝቢ ትግራይ ኩሉ ዓይነት ዋጋ እናኸፈለ ንክቕጽል ኩነታት ኣይ ኲናት ኣይ ሰላም ብምቕጻል መሊኡ ህዝቢ ንክዳኸም ዝረኣዩ ዘለዎም ምዕባለታት ምዃኑ እዮም። መራሕቲ ሃገራት ጅቡቲ፣ ኢትዮጵያን ሶማልያን ኣብ ዞባዊ ሰላምን ጸጥታን ብዝምልከት ስሉሳዊ ዝርርብ ኣካይዶም ኣለዉ። ኢስማኤል ዑመር ጉለ ዝሓለፈ ረቡዕ ኣብ ጅቡቲ ምስ ቀዳማይ ሚኒስትር ኣብይ ኣሕመድን ፕሬዚደንት ሶማልያ ሓሰን ሼክ መሓመድን ስሉሳዊ ኣኼባ ኣንጊዱ ኣሎ። ኣብ ሰላምን ጸጥታን ቀርኒ ኣፍሪቃን ሰፊሕ ዞባዊ ምትሕግጋዝን ዘተኮረ ዘተ ከም ዝኾነ ተገሊጹ ኣሎ። ብመሰረት መግለጺ ፕሬዚደንት ጅቡቲ፣ እቶም መራሕቲ ኣብ ሓራሙስ ኣብ ዝርከብ ናይ ብሕቲ መንበሪ ገዛ ፕሬዚደንት ጉለ ኣብ ናይ ኢፍጣር ድራር ተረኺቦም፣ ኣብኡ ድማ ምውሃድን ምሕያልን ንሓበራዊ ዞባዊ ብድሆታት ሓበራዊ ምላሽ ንምሃብን ዝዓለመ ምኽክር እዮም ኣካይዶም ተባሂሉ ዘሎ። እቲ ዘተ ሰላምን ድሕነትን ዞባ፣ ምዕባለ ቁጠባዊ ውህደት ሃገራት ኣብቲ ንኡስ ዞባ፣ ከምኡውን ንሰለስቲአን ሃገራት ዝጸሉ ናይ ሓባር ረብሓ ዘለዎም ጉዳያት ዝሽፍን እዩ። እቶም መራሕቲ ኣብ ቀርኒ ኣፍሪቃ ሰፊኑ ዘሎ ፖለቲካውን ጸጥታውን ኩነታት ብዝምልከት እውን ሓሳቦም ተለዋዊጦም ይብል እቲ ዜና። እቲ ኣኼባ ብተወሳኺ ኣብ ማእኸላይ ምብራቕ ዝካየድ ዘሎ ግጭትን ኣብቲ ዞባ ክህልዎ ዝኽእል ቀጠናዊ ሳዕቤናትን ኣብ ንግድን ምርግጋዕን ክህልዎ ዝኽእል ጽልዋታት ሓዊሱ ኣድሂቡ ኣሎ። ቀዳማይ ሚኒስተር ኣብይን ፕሬዚደንት ሓሰን ሼክ መሓመድን ኣቐዲሞም ን24 ሰዓታት ዝጸንሐ ዑደት ንምክያድ እዮም ናብ ጅቡቲ ኣትዮም። ንቀዳማይ ሚኒስተር ኣብይ ዝዓጀበ ልኡኽ ኢትዮጵያ ኣደን ፋራህ፣ ኣሕመድ ሸደም፣ መሐመድ ኢድሪስ፣ ዓደን ራድሕዋን ሑሴን፣ ብርሃኑ ጸጋይን በትረ መንግስቱን ከምኡውን ኣምባሳደር ኢትዮጵያ ኣብ ጅቡቲ ለገሰ ቱሉ ዝርከቦም እዮም። ፕሬዚደንት ሓሰን ሼክ ምስ ላዕለዎት ሰበስልጣን ሶማልያ ዝተሰነዩ ሚኒስተር ምክልኻል ኣሕመድ መዓሊም ፊቂ፣ ሚኒስተር ወደባት ዓብደልቃድር መሐመድ ኑር፣ ሚኒስተር ኣቪዬሽን መሐመድ ፋራህ ኑር፣ ሚኒስተር ህዝባዊ ስራሓት ኣዩብ ኢስማዒል ዮሱፍን ሚኒስተር ዴኤታ ጸጥታ መሐመድ ዓሊ ሓጋን ይርከብዎም። ፕሬዚደንት ጉለ ኤልያስ ሙሳ ዳዋለህ፣ ዓብደልቃድር ሑሴን ዑመር፣ ሓሰን ዑመር መሐመድ፣ ሓላፊ ሃገራዊ ድሕነት ሓሰን ስዒድ ካይረም፣ ከምኡውን ኣምባሳደር ጅቡቲ ኣብ ኢትዮጵያ ዓብዲ መሐመድ ኣይባህን ዝርከብዎም ሓያሎ ላዕለዎት ሰበስልጣናት እውን ተጸንቢሮምዎ እዮም። ፕሬዚደንት ጅቡቲ እቲ ኣኼባ ኣካል ናይቲ ሓዱሽ ስትራቴጂካዊ ኣንፈት ንምንጻርን ኣብ መንጎ ሃገራት ቀርኒ ኣፍሪቃ ሓበራዊ ፖለቲካዊ፣ ጸጥታውን ቁጠባውን ብድሆታት ኣብ ምፍታሕ ምትሕብባርን ንምጥንኻርን ዝዓለመ ተኸታታሊ ላዕለዎት ጸፍሕታት ምዃኑ ገሊጹ ኣሎ። ኣብ መወዳእታ ወርሒ ጥሪ ናይዚ ዓመት ኣብይ ኣሕመድ ዓሊም ንኢስማዒል ዑመር ጉለን ሓሰን ሼክ መሓመድን ኣብ ጅግጅጋ ከም ዘአንገዶም ዞባዊ ጸጥታዊ ኣሰላልፋታት እናተቓየረ ኣብ ዝረኣየሉ ዘሎ እዋን እዩ ኮይኑ። ሚኒስትሪ ጉዳያት ወጻኢ ኢትዮጵያ ብ31 ጥሪ ኣብ ዘውጽኦ ሓጺር መግለጺ ብዛዕባ ዕላማ ወይ ኣጀንዳ ዑደት እቶም መራሕቲ ናብታ ከተማ ዝርዝር ሓበሬታ ኣይሃበን እዩ። ቀዳማይ ሚኒስትር ኣብይ ብ11 ጥሪ ናብ ጅቡቲ ብምኻድ ምስ ፕሬዚደንት ጉለህን ዑደት ወደብ ዱራሊሕን ድሕሪ ምክያዱ ድሕሪ ሰለስተ ሰሙን እዩ እቲ ርክብ ተሳሊጡ። እቲ ዑደት ድሕሪ እቲ ብግብጽን ጅቡትን ዝተኸተመ ናይ ምትሕብባር ስምምዕነታት ልምዓት ወደባት፣ ሎጂስቲክስን ተሓዳሲ ጸዓትን ዝሽፍን ከም ዝነበረን ነዚ መሰረት ብምግባር እቲ ቀዳማይ ሚኒስተር ምስ ሰበስልጣናት ጅቡቲ ከም ዝተዘራረበሉ እዩ ተገሊጹ ዘሎ። ኣብቲ እዋን እቲ ዘተ ኣብ ንግዲ፣ ሎጂስቲክስን ልምዓትን ትኹረት ብምግባር ኣብ ጂኦፖለቲካዊ ዳይናሚክስ፣ ዞባዊ ሰላምን ድሕነትን ከምኡውን ምጥንኻር ክልቲኣዊ ምትሕባር ዘተኮረ ከም ዝኾነ እዮም ገሊጾም። እዚ ከምዚ ኢሉ እንከሎ ድማ ቀዳማይ ሚኒስትር ኣብይ ኣሕመድ ዘይተሓሰበ ጉዕዞ ናብ ኤሚሬትስ ገይሩ ኣሎ። ኣብ ጅቡቲ ስሉሳዊ ዘተ ምስቶም መራሕቲ ቀርኒ ኣፍሪቃ ዝገበረ ኣብይ ናብቲ ቀንዲ መሓዙኡ ዝኾነን ኣብ ትሕቲ ከቢድ መጥቃዕትታት ኢራን ተናዊጹ ዝቐንየ መራሒ ኤሚሬትስ ሸኽ መሓመድ ቢን ዛይድ ኣል ናህያን ተጓዒዙ ኣሎ። ኤሚሬትስ ቀንዲ ፋይናንሳውን ንዋታውን መቕረቢት ንመንግስቲ ኣብይ ኣሕመድ ምዃና ዝግለጽ ኮይኑ፣ ኣብ ሱዳን ዝካየድ ዘሎ ኲናት ሕድሕድ ድማ ንRSF ብመገዲ ኢትዮጵያ ቀረብ መሳርሒ ኲናት ከም እትህቦም ጸብጻባት የመላኽቱ እዮም። ሕቡራት ዓረብ ኤሚሬትስ ኢትዮጵያ ናብ ዞባ ቀይሕ ባሕሪ ብምእታው ኣብቲ ኣሰላልፋ ዳይናሚክስ ናይቲ ዞባ ድማ ተዋሳኢት ንምዃንን ንመስመር ቀይሕ ባሕሪ ንምቁጽጻር ኣብ ዝግበር ዘሎ ከቢድ ንሕንሕን ብሓንሳብ ተሰሊፈን ዘለዋ ሃገራት እየን። ጉዕዞ ቀዳማይ ሚኒስትር ኣብይ ናብ ኣቡዳቢ ድማ ድሕሪ እቲ ጸሓፊ ጉዳያት ወጻኢ ኣሜሪካ ዝገበሮ ዝርርብ ቴሌፎን ስዒቡ ዝመጸ ምዃኑ ትኹረት ስሒቡ ኣሎ። እዚ ድማ ኣብቲ ዞባ ዝኾነ ይኹን ነገር ይብላዕላዕ ከም ዘሎ ግን ዘርኢ ኮይኑ ኣሎ። ሰራዊት ደቡብ ሱዳን ኣብ ትሕቲ ቁጽሪ ዓመጽቲ ዝነበረት ዓባይ ከተማ ዳግማይ ከም ዝመንዘዓ ገሊጹ ኣሎ። ሓይልታት መንግስቲ ደቡብ ሱዳን ነታ ኣብ ትሕቲ ቁጽሪ ዓመጽቲ እትርከብ ከተማ ኣኮቦ ዳግማይ ሒዞማ ኣሎ። ነታ ከተማ ኣብ መንጎ ተቐናቐንቲ ሓይልታት ኣብ ዝተኻየደ ውግእ እታ ሃገር ኣብ ኣፍ ደገ ምሉእ ኲናት ሕድሕድ ዘብጽሐ ናይ መወዳእታ ስሕበት መሬት ኮይና ጸኒሓ። ወሃቢ ቃል ሓይልታት ምክልኻል ህዝቢ ደቡብ ሱዳን ጀነራል ሉል ሩዋይን ኳንግ ኣብ ርእሰ ከተማ ጁባ ኣኮቦ ሰላማዊ እዩ፣ እቲ ከባቢ እውን ሰላም እዩ ዘሎ ክብል ገሊጹ ኣሎ። እቲ ሰራዊት ቅድሚ መጥቃዕቲ ምፍናዉ ሲቪላት፣ ትካላት ሕቡራት ሃገራትን ሰራሕተኛታት ረድኤትን ካብቲ ከባቢ ክወጹ ኣዚዙ ነይሩ እዩ። ኣስታት 200,000 ሰባት ናብ ጎረቤት ሃገር ኢትዮጵያ ሃዲሞም እዮም። ደቡብ ሱዳን ኣብ 2011 ነጻነታ ረኺባ ነዊሕ ከይጸንሐት ግን ናብ ኲናት ሕድሕድ ወሪዳ ኣብ ዓሚቕ ድኽነትን ብልሽውናን ተሸሚማ ትርከብ ሃገር እያ። ኣብ 2018 ኣብ መንጎ ፕሬዚደንት ሳልቫ ኪርን ንነዊሕ እዋን መወዳድርቱ ዝነበረ ሪክ ማቻርን ዝተገበረ ስምምዕነት ምክፍፋል ስልጣን ካብ መጀመርታ 2025 ጀሚሩ ክፈርስ ድሕሪ ምጽናሑ ኣብ ዝተፈላለዩ ከባቢታት እታ ሃገር ግጭት ብምልዓሉ እቲ ግጭት ናብ ምሉእ ኲናት ክምለስ ይኽእል እዩ ዝብል ስክፍታታት ኣበጋጊሱ ኣሎ። ወተሃደራዊ ሓይሊ እስራኤል መሳለጥያ ኒውክሌራዊ ኣጽዋር ኢራን ከም ዝወቕዐ ገሊጹ ኣሎ። ወተሃደራዊ ሓይሊ እስራኤል ኣብ ቴህራን ዝርከብ መሳለጥያ ኒውክሌር ኢራን ኣብ ናይ ቀረባ መዓልታት መጥቃዕቲ ከም ዝወቕዐ ገሊጹ። ሰራዊት እስራኤል እቲ ቦታ ኢራን ዓቕማ ንምስፋሕ ኣገደስቲ ኒውክሌራዊ ኣጽዋራት ንምህናጽ ትጥቀመሉ ከም ዝነበረት ገሊጹ ኣሎ። እቲ ብታላጋን ዝፍለጥ ቦታ ኣብ ዝሓለፉ መዓልታት ኣብቲ ከባቢ ብዝተኻየደ ተኸታታሊ መጥቃዕታት ከም ዝተወቕዐ ኣፍሊጡ ኣሎ። ሰራዊት እስራኤል ኣብ ቴሌግራም ቻነሉ ኣብ ዘውጽኦ ሓበሬታ፣ መሳለጥያታት ታላጋን እቲ ስርዓት ኒውክሌራዊ ኣጽዋር ንምምዕባል ወሳኒ ዓቕሚ ንምምዕባል ተጠቒሙሉ ኢሎም። ብመሰረት ሰራዊት እስራኤል እቲ መሳለጥያ ኣብ 2000ታት ከም ኣካል ናይቲ ምስጢራዊ መደብ ምምዕባል ኒውክሌራዊ ኣጽዋር ነታጒ ንምፍራይን ፈተነታት ንምክያድን ዝውዕል እዩ ነይሩ። እቲ መግለጺ ብተወሳኺ ኣብ ዝሓለፈ ዓመት ኣብ ወርሒ ሓምለ ኣብ ልዕሊ ትካላት ኒውክሌር ኢራን ዝተፈጸመ መጥቃዕቲ ኣብ ፕሮግራም ኒውክሌራዊ ኣጽዋር እታ ሃገር ዓብዪ ጉድኣት ከም ዘውረደ ኣመልኪቱ ኣሎ። እቲ መጥቃዕቲ ተፈጺሙ ዝተባህለ ቦታ ኣብ ወርሒ ጥቅምቲ 2024 እውን ተወቒዑ እዩ። ሰራዊት እስራኤል ኣብ ዘውጽኦ መግለጺ፣ እቲ ስርዓት ኣብ ወርሒ ጥቅምቲ 2024 እቲ ቦታ መጥቃዕቲ ምስ በጽሖ ዳግማይ ክሕድሶ ስጉምታት ከም ዝወሰደ እዩ ዘኻኺሩ። መንግስቲ እስራኤል፣ ኢራን ኒውክሌራዊ ኣጽዋር ንምምዕባል ትሰርሕ ኣላ ዝብል ክሲ ብተደጋጋሚ ነጺግዎ። ኒውክሌራዊ መደባት ንሰላማዊ ዕላማ ከም ዝኾነ እውን እያ ትገልጽ ኢራን። ይኹን እምበር፣ ኢራን እታ እንኮ ኒውክሌራዊ ኣጽዋር ዘይብላ ሃገር ኮይና፣ ንዩራኒየም ክሳብ ደረጃ ኣጽዋር ዘሀብተመት ሃገር እውን እያ። እዚ ከምዚ ኢሉ እንከሎ ድማ፣ ኢራን ኲናት ደው ንምባል ቅድመ ኩነታት ኣቐሚጣ ኣላ። ኢራን ኲናት ንምቁራጽ ሰለስተ ተረርቲ ቅድመ ኩነታት ኣቕሪባ ኣላ። ካብቶም ቅድመ ኩነታት ድማ ብኣሜሪካን እስራኤልን ቅቡላት ክኾኑ እዮም ተባሂሉ ኣይግመትን እዮም። ኣፍልጦ ምሃብ ሕጋዊ፣ ማለት እውን ሕጋዊ መሰላት ኢራን፣ መሰል ምዕቃብ ባእታ ዩራኒየም፣ ካልኣይ ኣብ ልዕሊ ኢራን ንዝበጽሐ ዕንወት ካሕሳ ኲናት ምኽፋል፣ ሳልሳይ ኣብ መጻኢ ንዝፍጸሙ መጥቃዕታት ጽኑዕ ኣህጉራዊ ውሕስነት ክትግበረላ እያ ጠሊባ ዘላ። ፕሬዚደንት መስዑድ ፔዘሽኪያን ምስ መራሕቲ ሩስያን ፓኪስታንን ኣብ ዝተዘራረብሉ እዋን፣ ኢራን ኣብቲ ዞባ ሰላም ንምፍጣር ዘለዋ ተወፋይነት ደጊሙ ኣረጋጊጹሎም እዮም። እንተኾነ፣ ነዚ ኲናት ንምውዳም እቲ እንኮ መንገዲ ብስርዓት ጽዮናውያንን ከምኡውን ኣሜሪካን ዝተቓጸለ ሕጋዊ መሰላት ኢራን ኣፍልጦ ክወሃቦን ምኽፋል ካሕሳ ንኢራን ከምኡውን ንጽኑዕ ውሽጣዊ ውሕስነትን ድሕነትን ኣንጻር መጻኢ ወራራት ክህሉ ከም ዘለዎ እዩ ኣነጺሩ ዘሎ። እዚ ከምዚ ኢሉ እንከሎ ድማ፣ ሩስያ እውን ንእስራኤል ኣሜሪካን ኣብ ልዕሊ ኢራን ዝፍጽሞ ዘለዋ መጥቃዕታት ደው ከብላ ጸዊዓ ኣላ። ሩስያ ሎሚ ኣብ ዘርግሐቶ መግለጺ፣ እስራኤልን ኣሜሪካን ኣብ ልዕሊ ኢራን ዝፍጽሞ ዘለዋ መጥቃዕታት ደው ኣቢለን ናብ መኣዲ ድርድር ክመጻ ጸዊዓ ኣላ። ወሃቢት ቃል ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ ንጋዜጠኛታት ኣብ ዝሃበቶ መግለጺ፣ ሩስያ ኣብ ማእከላይ ምብራቕ ዝረአ ዘሎ ምብራኽ ኣብ ዝሓጸረ እዋን ከብቅዕን ዝረኣይ ዘሎ ወጥሪ ኣብ ዝሓጸረ እዋን ከብቅዕን ዝኾነ ይኹን ተገራጫውነት ብሰላማዊ መንገዲ ንምፍታሕን ስጉምታት ክትወስድ እያ ክትብል ገሊጻ ኣላ። በዝሒ ግዳያት ዘይሕጋዊ ወተሃደራዊ ስጉምቲ ዋሽንግተንን ቴል ኣቪቭን ኣብ መንጎ ሲቪላዊ ህዝቢ ህዝቢ ኢራን ብመሰረት ሰብ መዚ ብኣሽሓት ይቑጸር ከም ዘሎ ኣመልኪታ ኣላ።